ክቡራት ኣድመፅቲ ሬድዮ ትግራይ፣ ደጊምና ርሑስ በዓል ትንሳኤ ክኾነልኩም ተመኒና ኣለና። ዝተፈላለዩ ምድላዋት ሬድዮ ትግራይ ኣብ ምክትታል ትርከቡ። ሬድዮ ትግራይ ምርጫኹም ጌርኩም ምሳና እንተሃሊኹም ድማ ጽቡቕ ዕለተ ፋሲካ ክትሕልፉ ኢኹም። ዝተፈላለዩ ምድላዋት ምስ በዓል ዝተተሓሓዙ ኣለውና። ሕዚ ድማ ሓደ ዕዱም ጋሻ ኣብዚ ኣብ ስቱድዮ ሬድዮ ትግራይ ይርከብ። ናይ ሎማዓንቲ ጋሻና ፍልይ ዝበለ እዩ። ፍልይ ዝበለ ክብለኩም ከለኹ ወይ ብመልክዑ ወይ ብጸባዩ ከይመስለኩም፣ በቲ ዘርፊ ስርሑ እዩ። ኩሉ ግዜ ጋሻ ሒዘልኩም ክመጽእ ከለኹ ኣብ ዙርያ ኪነ ጥበብ ኮይኑ ብገጠምቲ ወይ ተዋሳእቲ ወይ ድማ ዘየምቲ ነይሩ። ሕዚ ድማ ንዓኣቶም ብድሕሪ መጋረጃ ኮይኑ ኣብቲ ሞያ ዝለዓለ ግደ ዘለዎ ጋሻ እዩ። ካሜራማን ብሃይሉ ተክለ ሃይማኖት ኣብዚ ኣብ ስቱድዮና ይርከብ። ብሃይሉ፣ እንኳዕ ደሓን መጻኻ። እንኳዕ ሰላም ጸናሕኩምኒ። እንኳዕ ደሓን መጻኻ ክብለካ ኣለኹ፣ ግን ካብ ርሑቕ ኣይኮነን። ያው ካብ ስቱድዮ ቴሌቪዥን ትግራይ ናብ ስቱድዮ ሬድዮ ትግራይ መጺኻ ዘለኻ፣ ካብ ርሑቕ ዝመጻኻ ከይመስሎም። ምስ በዓል ብስሩ እውን ብድሕሪ ካሜራ ነርካስ ኣብ ቅድሚት ክትመጽእ ለካ ባዕሉ ምሽጋር ዋላ ካሜራ ይትእምበር። ክቡራት ኣድመጽትና፣ ብዛዕባ ስራሕቲ ካሜራማንን ተጓንፎታትን ዝተፈላለዩ እናዳህሰስና ንኣስታት ፍርቂ ሰዓት ሓቢርናኩም ክንጸንሕ ኢና። ብሃይሉ፣ እስኪ ቅድሚ ናብቲ ናይ በዓል ናብ ስራሕኻ ምእታውና፣ ብሃይሉን ካሜራን መዓዝን ኣበይን ተላልዮም? ብኸመይ ኢኻ ናብቲ ሞያ ካሜራ ኣቲኻ? ዝንባለኻ ድዩ ነይሩ? ዓንቱ ናብኡ ድኻ ክሰርሕ ኢልካ ነይሩስ ወይ ብኣጋጣሚ እዩ? እስኪ ብዛዕባ እሱ ንዕልል መጀመርያ። እሺ፣ ያው የቐንየልና። መቼስ መጀመርያ ዕለት ፋሲካ ኢሎም መዓንቲ። ስለዚ ምስቲ ፋሲካ ምዃኑ ያው እንኳዕ ኣብፀሐኩም ንመላእ ህዝቢ ትግራይ፣ ንመላእ ህዝቢ ተከታላይ ሃይማኖት ክርስትና ብምሉእ እንኳዕ ኣብፀሐኩም ክብል እሞ፣ ንዓየ ያው ዳርጋ ካሜራ ባዕላ መፅያትኒ እምበር ኣነ ኣይኸድክዋን። እዚ ክብለካ ተለኹ፣ ያው ኣነ ብቲያትሪካል ኣርት ኣብ ኣርት ስኩል እየ ተመሪቐ። ሞር ኢንተረስተይ ኣብ ቲያትር እዩ። መጀመርያ እውን ቅድሚ ኣብ ሃይ ስኩል፣ ኣብ ኤለመንተሪ፣ ኣብ ገዛ እናሃለሁ ቲያትር ይሳተፍ ነይረ። ኣብ ቲያትርን ኣብ ስነ ጽሑፍን ይሳተፍ ነይረ። ያው ኣጋጣሚ እቲ ዕድል ተረኺቡ ናብ ኣርት ስኩል ኣተኹ። እቲ ናይ ኣርት ስኩል ደግሞ ናብ ሙያ ጋዜጠኝነት ኣትየ። ባይዘወይ ሙያ ጋዜጠኝነት ኣትየ ኣብ ወረዳታት እናሰርሑ ነይረ። ያው ኣብ ሃገረ ሰላም ንብርክት ዝበለ ዓመታት ከባቢ 5 ዓመት ብሪፖርተርነት ሰሪሐ። ኣብ እንደርታ ናብ ከባቢ 2 ዓመት ሰሪሐ። ግን እዚ ክብለካ ዘለኹ ኣብ ወረዳ መብዛሕትኡ ግዜ ባዕልኻ ጋዜጠኛ፣ ባዕልኻ ካሜራማን ትኸውን። ስለዚ ኣብተን ዝነበርኩለን ወረዳታት እውን ካሜራማን ኣይተመደበለይን። ባዕለይ እታ ካሜራ ብማእገረይ ይሕዝ፣ ኣብ ማእገረይ ገይረ ኣብኡ ተሎ ኢንተርቪው ይገብር ነይረ። ኣብኡ እናሃለሁ ኣዳፕት እናገበርኩ እናፈተኾ ምስቲ ሙያ ቲያትር እውን ምስቲ ሙያ ኣርት እውን ብጣዕሚ ዝቐረበ ስለ ዝኾነ ያው ፍቕሪ እናሓደረኒ ከይዱ። ዳሕራይ ናብ ኤጀንሲ መራኸቢ ሓፋሽ ክመጽእ ከለኹ ብሙያ ካሜራማንነት ተወዳዲረ መጺአ። ማለት እቶም ወረዳታት እውን እቲ ድኻመይ ልፍዓተይ ሪኦም እቲ ስራሕ ልምዲ ብኡ ጽሒፎምለይ። ከባቢ 8 ዓመት እየ ሰሪሐ ብሪፖርተርነትን ካሜራማንነት ኣብ ወረዳታት ማለት። ያው ሽፍት ገይረ መጺአ። ያው ኣብዚ እውን ናብ ሪፖርተርነት ተወዳዲረ ሓሊፈ። ኣብዚ ኣብ ቴሌቪዥን ትግራይ። ቴሌቪዥን ትግራይ መጺአ። ያው ብውሽጢ ቤት ናብ ሪፖርተርነት ሓሊፈ ነይረ፣ ግን ሓሲበዮ። ለካስ እቲ ኣርት እውን ስለ ዝነበረ እቲ ካሜራማን ለካስ ኣብ ውሽጠይ እናተረፈ ከይዱ ኣሎ ማለት እዩ። ሓደ ወርሒ ከባቢ ጸኒሐ፣ ዋዋ ይትረፈኒ፣ ኣነ ካሜራማን ምዃን ይሕሸኒ ኢለ ብካሜራማንነት። እምበር ጀሚርካ ነርካ ሪፖርተር? ኣይጀመርኩን። ተወዳዲረ ሓሊፈ። ተወዳዲረ ምስ ሓለፍኩ ግን በቃ ምሕሳብ ጀሚረ። ናብ ማንዲ ካሜራ ገዲፈ ናብ ሪፖርተርነት ክኣቱ። ግዛምዛ በቃ ውሽጠይ ብጣዕሚ ዝፍትነኒ ነገራት ነይሩ። ዳሕራይ ኣብ ውሽጢ ሓደ ወርሒ ማመልከቻ ገዲፈዮ፣ ካሜራ ይትሕሸኒ ኢለ። ያው ኣስታት 12 ዓመት ገይረ ኣለኹ ኣብ ትግራይ ቴሌቪዥን ካሜራማንነት ማለት እዩ። ግን እታ ባዕላ ዝመፀት ሞያ ኣየሸኒፋን እያ። ኣሸኒፋ። እስኪ ያው ከምቲ ሓበሬታ ዘለኒ እውን፣ ከምቲ ቅድም ኢልካ ባዕልኻ ትገልጾ ዝጸናሕካ እውን ኣብ ዝተፈላለዩ ክለባት ኣብ ናይ ቤት ትምህርቲ ይኹን ካብ ቤት ትምህርቲ ወጻኢ እውን ዘለዋ ክለባት ኣብ እቲ ኣርት ጽቡቕ ምንቅስቓስ ከም ዝነበረካ እዩ። ናይ መድረኽ ድራማ ይኹን ናይ ስክሪን ድራማ እውን ትሰርሕ ከም ዝነበርካ ምስ እኒ ኤፍሬም ታደሰ እውን፣ ብዙሓቶም ሕዚ ኣብቲ ናይ ትግርኛ ፊልሚ ደሓን ዝኾነ ግደኦም ዘበርከቱ ሰባት ምስኣቶም እውን ትሰርሕ ምንባርካ እዩ ሓበሬታ ኣለኒ። በተለይ ምስ ኢንተርፕራይዝ ከመይ እያ ተጣይሻ? እንታይ እንታይ ስራሕቲ ኸ እስኪ ካብ ባዕልኻ ንስማዓዮ። ከመይ ነይሩ ናይ ኢንተርፕራይዝ? ኢንተርፕራይዝ ቲያትር ትግራይ ኣብ ትሕቲ ማህበር ባህሊ ትግራይ ትሕቲ እያ ተጣይሻ። መጀመርያ ክትጣየሽ ተላ ያው እቲ ዋና ዘጣየሻ ተመስገን ዩሱፍ ይበሃል። ፍሉጥ፣ ማንም ሰብ ዝፈልጦ እዩ። ኣብ ዝተፈላለዩ ድራማታት ዋላ እዛ ሕዚ ትቐርብ ዝነበረት እውን ድራማ ኣብ ብዙሕ ዝሳተፍ ዝነበረ ያው ናይ ባዕሉ ግደ ዝተፃወተ ሰብ እዩ። ተመስገን ዩሱፍ እዩ ኣጣይሽዋ። ያው ንሕና እውን ምስኡ ኮይና ብሓባር ካብቶም ዘጣየሹ ማለት እዩ። ተጣየሸትሉ ግዜ ከባቢ ኣብ 90ታት መጀመርያ እያ ተጣይሻ ኣብ ትሕቲ ማህበር ባህሊ ትግራይ። ዋና ተጣየሸትሉ እውን ተዋስኦ ኣብ ትግራይ ብጣዕሚ ዝደኸመ ግዜ ነይሩ። ስቲል እውን ዓብዩ ትብሎ ነገር ኣይኮነይ፣ ግን ሽዑ በቃ ንሕና ኣብ ሃፀይ ዮሃንስ ካብ ኣነ ብእንትነይ ካብ ኤለመንተሪ ጀሚረ ኢንተረስቱ ብጣዕሚ ሙያ ናይ ኣርት ድሌት ስለ ዘለኒ ካብ ኤለመንተሪ ጀሚረ ኣብ ቲያትራት ኣብ ገለ ገለ ይሰርሕ ነይረ። ሃፀይ ዮሃንስ እውን ምስ መጻኹ ከምኡ ምስ እነ ኤፍሬም ታደሰ፣ ሳራ ፍስሃየ፣ ካልኦት እውን እነ ኣታኽልቲ ነጋ፣ እነ ሃፍቶም ረዳ፣ እዚ ሕዚ ናትና ኣብዚ ብዝባ ናትና ጋዜጠኛ እኒኦም። ሃፍቶም ረዳ ካልኦት እውን ምስኦም ኮይና ኣብ ሃፀይ ዮሃንስ ንብርክት ዝበለ ዓመታት ሰሪሕና ኢና። ዳሕራይ ያው ኣብ 91 ዓመተ ምህረት ትምህርትና 12 ምስ ወዳእና ኣጋጣሚ ኣርት ስኩል ተኸፊቱ ቀዳማይ ዙር ንበዓል ኣታኽልቲ ነጋ፣ ንበዓል ተመስገን ዩሱፍ ቀዳማይ ዙር ነይሮም። ንሕና ኣብ ካልኣይ ዙር ኢንጆይ ጌርና ናብኡ ኣቲና ማለት እዩ። ቅድሚያ ግን ልክ ካብ ሃይ ስኩል ሃፀይ ዮሃንስ ነይርናስ ተጠርኒፍና ንሰርሕ ሰባት ነበርና። ተመስገን ብዝገበረልና ፃውዒት ያው ብናይ ተመስገን ዩሱፍ ተበግሶ ያው ንበዓል ኤፍሬም ታደሰ፣ ኣማኑኤል ብርሃነ ዝበሃል ነፍሱ ይምሓሮ እሞ ሓደ ኣማኑኤል ብርሃነ ዝበሃል ጋዜጠኛ ነይሩ፣ ናይ ቲያትር ሰብ ነይሩ ምሳና፣ ክብሮም ሰለሞን ካልኦት ብሓደ እሶም ዳሕራይ ኢንጆይ እናገበሩ እናተወሰኹ ዝመፁ እዮም። እቶም ዋና መጣየሽቲ ግን ተመስገን ዩሱፍ፣ ያው በዓለይ፣ ሳራ ፍስሃየ፣ ኤፍሬም ታደሰ፣ ኣማኑኤል ብርሃነ ካልኦትን ኣትዮሞ ያው ዘይውለድ ጥንሲ ትበሃል ፍልጥቲ ድራማ ነይራትና። ብጣዕሚ ብዙሕ ሰራሕናላ ማለት እዩ። ሽዑ ግዜ ብጣዕሚ ኢንተረስት ነይሩ። በቃ ባይዞ ደስ በሃላይ ነይሩ። ድሕሪኡ ግን ያው እታ ክለብ ምስ ፈረሰት ሙያ ናይ እንጀራ ጉዳይ ኮይኑ ናብ ብሙያና ተበቲንና ማለት እዩ። ኣብኡ ከባቢ ብዙሕ እዩ ነይሩ። ትሩፍ ግራግሮት፣ ምትሓት ዓለባ፣ እንዶም ኣነ ሕዚ ክሓስቦ ከለኹ ኣብቲ ግዜ ንሱ በቃ ጽቡቕ ኣታ ናይ ትግራይ ኣብ ሓንቲ ሰዓት ኣብ ዝነበረትሉስ ብጣዕሚ ብሃንቀውታ ንጽበዮ ዝነበርና ድራማታት እዩ ነይሩ እሞ ድሓር ግን ብልጭ ኢሉ እዩ ጠፊኡ። ናይዚ ምኽንያት እንታይ ይመስለካ ሕዚ ኮይንካ ክትሓስቦ ከለኻ? ኣብ ቲያትር ወርቃዊ ወቕቲ ዝበሃል ኣብ ዝኾነ ሙያ ወርቃዊ ወቕቲ ዝበሃላ ነገራት ኣለዋ። ኣብ ቲያትር እውን ከምኡ ነይሩ። ሕዚ ቲያትር ሽዑ ማህበር ባህሊ ትግራይ ምጥያሻ ንዓና ሽዑ ሰርከስ ትግራይ ነይራ። ንበዓል ተስፋይ ሊፋይ ብደንብ ዘንቀሳቕስዎ ዝነበረ ገለ ገለ ኣብ ትሕቲ ልምዓት ትግራይ። ንሕና ደሞ ኢልና ማህበር ባህሊ ትግራይ ደሞ ብመዳይ ተዋእሶን ብመዳይ ሙዚቃንስ ሓደ ነገር ክትፈጥር ኣለዋ ተባሂሉ ተጣየሸ ግዜ እዩ ነይሩ። ሽዑ ብጣዕሚ ኢንተረስትድ ዝኾኑ ሰባት ነይሮም። እቲ ናይቲ እንትኑ ናይቲ ኣርት ስኩል ምክፋቱ እውን ዝኾነ ተበግሶ ፈጢሩ ቀዳማይ ዙር ነንበዓል ኣታኽልቲ ነጋ፣ ነንበዓል ተመስገን ዩሱፍ፣ ንክብሮም ሰለሞን ምውፅኦም ዝኾነ ፈጢሩ ብርክት ዝበሉ ክለባት ገለ ገለ ተጣይሾም። ግን ብድሕሪኡ ግን እቲ ተዋሳኣይ ይፅዕር፣ እቲ ውልቀ ሰብ ይፅዕር፣ ሓጋዛይ ግን የለን። ማለት ኣባና ኣብቲ ሰብ ሙያ ፅቡቅ ተበግሶ ነይሩ። ሓጋዛይ ግን ማለት ዝርደልካ ሰብ የለን። ብትግርኛ ቲያትር ሰሪሕካ ገለ ገለ ስፖንሰር ዝግበር ምዃኑ ምናምን ዝፈልጥ ሰብ የለን። ስፖንሰር ግበረና ተልካ እዩ። ስለዚ ሰብ እንታብና ኮይኑ እናተዳኸመ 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 ናብ ብሙያ ንኣብነት ንባዕለይ ውሰደኒ። ኣነ እንጀራ በቅም ያው ናብራ ስለ ዝኾነ ናብ ሙያ ጋዜጠኝነት ኣትየ። ኩሎም ኤፍሬም ናብ ሙያ ጋዜጠኝነት ኣትዩ፣ ንተመስገን ዩሱፍ ናብ ሙያ ጋዜጠኝነት ኣትዩ፣ ዋላ ኢቭን ኣታኽልቲ ነጋ እውን ናብ ሙያ ጋዜጠኝነት ኣትዮም። ብምሉኦም ናብቲ ካሊእ ካብቲ ሙያ ወፂኦም ናብ ካሊእ ሙያ ኣትዮም። ስለዚ እናተዘሓሓለ ከይዱ። ካልኦት እውን ኣብ ቤተሰብ መምርያ እውን ክለባት ነይሮም፣ ካልኦት ክለባት ነይሮም። ፅቡቅ ምንቅስቃሳት ነይሩ፣ ደስ በሃላይ ነይሩ። ሕዚ ግን እናተዘሓለ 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 ከይዱ። ሕዚ ግን ተወሰነ ለውጢ ትርኢ። ሕዚ ብፍላይ ቅድሚ እቲ ኲናት ኣብ እዋን ሰላም እናሃለወ ተወሰነ እተን ሚድያታት እውን ምስፍሐን፣ ድምፂ ወያነ ገለ ገለ ፊልምታት ገለ ምክፋት ምስ ምንባሉ ተወሰነ ሕዚ ለውጢ ትርኢ ኢኻ። ለውጢ ኣሎ እዩ። ሽዑ ግን ያው እቲ ሽዑ ብዝነበረ ኣካይዳ ተንኸድ ነይርና ካብ ኣምሓርኛ ንላዕሊ ናይ ትግራይ ፊልምታት ኣበይ ምበፅሕ ዝብል እምነት ነይሩኒ። ኣብ በዓል ፋሲካ ኢና ዘለና እሞ ሕዚ ካሜራማን ኩሉ ግዜ ኣብቲ በዓል እውን ጋዜጠኛ ይኹን ካሜራማን ኣብ ስራሕ እዩ ዝውዕል፣ ምስቲ ሕብረተሰብ እዩ ዘሕልፎ። እቲ በዓል ኣብ ገዝኡ ኣይኮነን መብዛሕትኡ ግዜ ኣብ ስራሕ እዩ ዘሕልፎ፣ ምስቲ ሕብረተሰቡ እዩ ዘሕልፎ እሞ፣ በዓልን ካሜራማንን እሞ ድማ ምስ ስድራ ኣብ ገዛ ዘሎ ከመይ እዩ? በዓል ኣብ ገዛኻ ኮይንካ እታ ዘላትካ ተቋዲስካ ኢሂን ምሂን ተባሂልካ ዝወዓለሉ ግን ድማ እቲ ሞያ ናይ ሚድያ ብባህሪኡ ናይ ገዛኻ ጥራሕ ዘይኮንካስ ናይ ኩሉ ማሕበረሰብ ሰብ ስለ ዝኾንካ ተውዕሎ፣ ከመይ ኣብ በዓል ከመይ ተስታውሶ? ኣብ በዓል ባይዘወይ ከቢድ እዩ። እቲ ከቢድ ዘብሎ ሲ መጀመርያ ዳይ ሕዚ ኣብ ገዛስ ንሕና ፍሉጥ እዩ ከምቲ ንስኻ ዝገለጽካዮ ማለት እዩ። ዝኾነ ናይ ሚድያ ሰብ ካሜራማን ይኹን ጋዜጠኛ እንዲያውም ካሜራማን ይገድድ ምስቲ ዘለና ዋሕድ መስለኒ። እወ። ያው ውሕዳት ስለ ዝኾናስ ከም ኣብ በዓል ከም ኣብ በረኻ ከም ትውዕል ወይ ኣብ ስራሕ ከም ትውዕል ፍሉጥ እዩ። ኣብ ሕብረተሰብ ኣብ ምትሕጋዝ ወይ ኣብ ገለ ወይ ምናምን ነቲ ስቱድዮ ገለ ገለ ስለ ከም ትውዕል ፍሉጥ እዩ። ኣብ ካሜራማን ይገድድ ኢለ ይሓስብ። እንዲያውም ካብቲ ጋዜጠኛ፣ እቲ ጋዜጠኛ ሕዚ ተወሰነ ኣካል ይኣቱ፣ ተወሰነ ኣካል ክተርፍ ይኽእል። ኣባና ግን ምስቲ ዋሕዲ እቲ በዝሒ ዘሎ ጋዜጠኛ በቃ ምሳኹም እዩ ክወፅእ ግድን ካብቲ ግድን። ውሑድ ዘሎ ምሳኹም ሕዚ ስለ ስለ ዝወፅእ። ዝኾነ እቲ ናይ ገዛና ሕቶ ክነግረካ ዶ? ኩሉ ሻዕ ጽባሕ ከተመዲብካ ዲኻ? ትብለካ በዓልቲ ገዛኻ፣ ደቅኻ እውን ማለት እዩ። በቃ፣ ካባይ ንላዕሊ ሕና ኣነ ሙያይ ስለ ዝኾነ፣ ስራሐዮም ስለ ዝኾነ ይፈትዎ፣ ግድን እየ ኮፍ። መን ፊድ ይገብር መስለካ? ስድራኻ። ግድን እዩ እዚ። ማለት ተኣኪብካ ትውዕለሉ፣ እንዳ ወለድኻ ገለ ገለ ከድካ ትውዕለሉ ገለ ስለ ዝኾነ፣ ናይ ንግሆ ዲኻ ተመዲብካ ናብ ምሸት ትብለካ። ቢያንስ እኳስ እታ ጋፕ ሰዓት ንምምችቻው ማለት እዩ። ከቢድ እዩ ባይዘወይ። ግን ብሓደ ወገን ደሞ ወፂኻ ደሞ ኣትሊስት ስድራኻ እዮም ንበይኖም ዝውዕሉ፣ ኣብ ግምት እውን የእትውልካ እዮም። ደገ ወፂኻ ሰሪኻ ክትመፅእ ከለኻ ደሞ ብጣዕሚ፣ ብጣዕሚ ትሕጎስ። ንምንታይ? ኣብቲ በዓል ናይ ሴረሞኒታት ኢኻ ትቐርፅ፣ ናይ ምትሕግጋዝ ኢኻ ትቐርፅ። ፅጉማት፣ ገሊኦም ፅጉማት ክሕግዙ። ኣብዚ ሕዚ፣ ኣብዚ ሕማቕ ግዜ ከይኮነስ፣ ኣብቲ ቀደም፣ ኣብቲ ናይ ሰላም ግዜ እውን ድኻ ፅጉም ኣሎ እዩ። ተረዲኻኒ? ፅጉማት ኣሎ፣ ገለ ኣሎ፣ ገለ ኣሎ። እቶም ናይ ቤተ ክርስቲያን ሰባት ንፅጉም ክሕግዙ፣ ንነዳያን ከብልዑ ከስትዩ፣ ካልኦት ናይ ተሃድሶ ፕሮግራማት ክስራሕ፣ ነቲ ተሃድሶ እስኻ እውን እናተዝናነናኻሉ ኢኻ ትውዕል። ደስ በሃላይ፣ ብሓደ ወገን ደስ በሃላይ። ብኻሊእ ገፅ ደሞ ስድራኻ ኣብ ገዝኦም ኮፍ ኢሎም ያው ንኣኻ እናተፀበዩ፣ ሓደ ሓደ ሻዕ፣ ደርሆም ከይተሓረደት ንኣኻ እናተፀበዩ ለይቲ ትምደበሉ ግዜ እዩ። እዚ ብፍላይ ኣብ ፋሲጋ ገደለ ለይቲ ኢኻ ኣብ ቤተ ክርስቲያን ኢኻ እናዞርካ ትሓድር። ዳሕራይ መዓዝ እዩ ዝመጽእ ካብ ቤተ ክርስቲያን እቲ ናይ ለይቲ ፕሮግራማት ስለ ዘሎ፣ ካብኡ ምስ ተመለስካ ንኣኻ ኣብ ካሊእ ገዛ ተበሊዑ ተሰትዩ ምስ ተወደአ ኣባኻ ዳሕራይ ጽልማት እዩ። እስኪ ብስሩ እዚ ካሜራ እዚስ ንምንታይ እየ ዝኣተኽዎ ዝበልካሉ እኒአ ዶ? ማለት ፍልይ ዝበለት መዓልቲ ዓመት በዓል ተፈሊኻ በቃ ወይ ክውዕል እየ ሎም ምስ ቤተሰብ ኢልካ ነርካስ ደሓር ግን በቃ ስራሕ ጻዕቂ ንዓ ተባሂልካ ናብ ስራሕ ክትከድ ከለኻ ብስሩ ኣነስ ኢልካ ዘበልካሉ እኒአ ዶ? እሱ ብዙሕ ግዜ ክነብር እዩ። ማለት ሓሻ፣ ግድን በቃ ተቐሪብካ ገለ ገለማ መኪና ይመጸካ። ምሳሕ ክትመስሕ ተዳሊኻ ተለኻ ይድወለካ። ንሓይ ብሓደ ምስ ስድራኻ ኮፍ ኢልካ ናብ ምሳሕ ክትመስሕ ሓሻ ድንገተኛ ነገር ይፍጠር እሞ ይድወለልካ፣ ጎይኻ ትኸይድ። እኒኦ እሱማ መዓት እዩ። ግን ብዝበለጸ ግን ያው ብፍላይ ኣብቲ ዳማ ኣውደ ዓመት ባ ግድን እዩ እዚማ። እስኪ ኣብ በዓል ዝገጠመካ ተሃልዩ፣ ተጓንፎ ወጺኻ ኣብ በዓል፣ ኣብቲ እዋን ስራሕ ቀረጻ ግዜ ይኹን ወይ ካብቲ ቀረጻ ወጻኢ ዘጋጠመካ ተጓንፎ እስኪ? እንደ ኣነ ኣብ በዓል እኳ ኣብዚ እንዲ ዝኣክል ገጢሙኒ ዝብሎ ነገራት፣ ኣይ፣ ዋላ ካብ ወጻኢ ይኹን፣ ኣብ ወጻኢ ዘጋጠመካ፣ ዋላ ኣብቲ ባዕልኻ ካሜራማን፣ ባዕልኻ ጋዜጠኛ ኮይንካሉ ዝነበርካ ግዜ ይኹን፣ ብድሕሪኡ ኣብ ጉዳይ ካሜራ ጥራሕ ኣብ ዝኣተኻሉ ይኹን። ማለት ኣብቲ ኣብ ገጠመኝ ተላዒልና፣ እንዳ በዓል ብዙሕ እዚ ገጢሙኒ ዝብሎ ነገር የለን። ግን ሓንቲ ገጠመኝ ብጣዕሚ ኣነ ብህይወተይ፣ ንህይወተይ እውን ሓደገኛ ዝኾነት ገጠመኝ ግን እኒኣተኒ። ምናልባት ካብ በዓል ወጻኢ ከይኾን እምበር፣ ዜሮ ዜሮ በዓል እዩ እውን። መበል 40 ዓመት ክኽበር ተሎ፣ ያው ትዝክሩ ኢኹም፣ ሓያል በዓል ነይሩ። መንግስታዊ በዓል እዩ፣ ዞሮ ዞሮ ሃይማኖት እዋ። መንግስታዊ በዓል ስለ ዝኾነ። ሽዑ ከየንቲ መጺኦም ነይሮም። ገለ ገለ ኣዘር ቆዘር ዝብሉ ዘለዉ ከየንቲ፣ ሽዑ መዓት ከየንቲ መጺኦም ነይሮም። ብርክት ዝበለ ቱራት ነይሩ። ዘይረኣይዎ ቦታ የለን። ህዝቢ ትግራይ ብተኣምር እናተቐበሎም እልል እናበለ፣ ንበዓል ኣስናቀን፣ ንበዓል ንዋየን፣ ንበዓል ግዛየን፣ ንበዓል መንደፍ ዘየለ ከያኒ ኣይነበረን። ደጀና ክርእዩ ተለዉ፣ ያው እቲ ናትና ካሜራ ትፈልጥዎ ኢኹም። ካብ 10 እስከ 13 ኪሎ ዝምዘን ካሜራ ተሸኪምና ንጎይ ዘለና ማለት እዩ። ደጀና ማለት ኣብ ጸገዴ ናይ ህዝባዊ ወያነ ሓርነት ትግራይ መዋፈሪ ዝነበረ ቦታ ማለት እዩ። እቲ ፍሉይ ታሪካዊ ቦታ። ጉባኤ እውን ዝተኻየደሉ ጉባኤ ነይሩ። እውን ዝተኻየደሉ ቦታ። ኣዎ። ናብኡ ክርእዩስ ያው ጸድፊ እዩ እቲ ቦታ። ስለዚ እቲ ቱር ሰብ መቸስ ያው እናተደጋገፈ እናበለ እዩ ዝኸይድ ነይሩ። ሸዓነ ያው ድሕሪት ኢለ እቲ ዝነበረ ካብቲ ጎቦ ክቐርጽ ምስ በልኩስ ሸተት ኢለ። ብህይወተይ ዘይርስዖ ኣምላክ ብሓይሊ ኣምላክ እየ ወፅየ። ከምዚ ኢልካ ትሪኦ ተለኻ ፀድፊ፣ ሓያል ፀድፊ እዩ። ሓያል ፀድፊ እዩ። ዳሕራይ ግን ሓንቲ ነገር ክነግረካ፣ ሓናስ መብዛሕትኡ ካሜራማን ናትና ትግራይ ቴሌቪዥን ይኹን ካልእ እውን ክኸውን ይኽእል እዩ። ውነናስ መጀመርያ ናብታ ካሜራ ንገብር መስለኒ። ብዙሕ ካሜራማን ይወድቕ እዩ። ምስቲ ከቢድ ምዃኑ፣ ምስቲ ጉያ ጉያ ምዃኑ ገለገለ። እታ ካሜራ ብኸመይ ድሒነ ኣይፈልጥን። ኣብዚ ነብሰይ ናብኣ ሓፊቐ ኣለኹ። ነታ ካሜራ ከይትወድቀንስ ኣነ ግን ይጸድፍ ኣለኹ እየ። ተሓዝኩ፣ ግዛ ተሓዝኩ፣ ሳዕርታት ገለ ይብንቀር። ንዳሕራይ እንታይ ሒዙኒ ግን ኣይፈልጥን። ንሽዑ ንኣጋዚ ይሕደጎ፣ ነዚ ናይ TMH ጋዜጠኛ። ምናልባት ኣብኡ ይበጽሕ ዶ ይበጽሕን፣ ይሰምዖ ተሃልዩ ማለት እዩ። እሱ ሕዚ ክነግረካ ተሎ ብተኣምር እዩ። ኣብ ኣጋጣሚ ኣክሊሉ ጸጋይ፣ እዚ ኣብ BBC እኒኦ፣ ኣብ BBC ኬንያ፣ እሶም ክነግሩኻ ተሎ ተኣምር እዩ። ዘይትሰዳ፣ እታ ካሜራ ዘይትሰዳ ይብሉኻ። እታ ካሜራ ባዕላ ከመይ ገይረ ከም ዝሓዝኩዋ ንባዕለይ ይርደኒ። ንዓ ድሒነያ። ንባዕለይ እውን ያው እናተንፈሓኩ፣ እናተንፈሓኩ፣ ኣብ ኣጋጣሚ ዝኾነት ድንኩል ነገር እያ መስለኒ፣ ደጊፋትኒ ንእሽተይ ድንኩል፣ ያው ህይወተይ ወፂኡ። ብተኣምር ዘይርሳዕ ማለት እዩ። ሽምካ እውን ዶ ምትሓዝ ብሃይሉ ዝበልዎ እንዶ ብስርኻ ምትሓዝ ኣለዎ ዶ? እስኪ ሽምካ ብስርኻ ከመይ እዩ? ሽመይ፣ ምልዓልካ ይቐሪ። ሽመይ መቸስ ምስ ዋላ ናብ ትግርኛ ተወሲድካዮን ባህ ኢሉና፣ ደስ ኢሉና ዝዓይነቱ። ብኣምሓርኛ እውን ተወሲድካዮ፣ ያው ብናቱ ሓይሊ ማለት እዩ። ሕዚ ኣደይ ኣውፂኣትለይ፣ ያው ቀደም ህፃን ኮይነ ናይ ሓዊ፣ ናይ ዓመትን ፈረቓን ወይ 2 ዓመት ከባቢ ናይ ሓዊ ፀገም ገጢሙኒ። ሽዑ ንዓይ ክተድሕን ዘይገበረቶ ፃዕሪ የለን፣ ዘይኸደቶ ቤተ ክርስቲያን የለን፣ ዘይኸደቶ ሕክምና የለን። ሽዑ ብቲ ናቱ ሽዑ ግዜ ማለት እዩ። ዳሕራይ ድሒነ ወፅየ ብናቱ ሓይሊ፣ ብሓይለ እግዚኣብሄር ንዝብል ቃል ኦረዲ ብሓይሉ፣ ብናቱ ሓይሊ ወፂኡለይ ንምባል ዘውፀቶ ሽም ይመስለኒ። ያው ብሓይሉ ኮይኑ ኣብኡ ተሪፉ ማለት እዩ። ኣውፂእካ ኣሎ ማለት እዩ፣ ብሓይሉ። ሽምካ እውን ምኽንያት ገይሩ። ክልተ ግዜ ወፂእካ ኣለኻ። እስኪ ወግዒ ጥራሕ ከይንኸውን፣ ሓንቲ ደርፊ እስኪ ምረፀልና። ፋሲካ በዓል እውን እዩ እሞ፣ ኣብ መንጎ ሓንቲ ደርፊ ክንጋብዝ ንሰማዕቲ። ናት ትምኒት ሰጋር። ሰጋር ትብል፣ እሳ ተትኸውን ፅቡቕቲ። ናኒኖይ፣ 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 ሰጋር እምኒ ዓረ ዘይትጸሮ በደል ምስ ወረደ፣ ኣይከኣለን ጨኪኑ ልብኻ ንመሬተይ ክዋደቕ ይበልካ። ሰጋር ብርክሊሎ ነዚ ግፍዒ ከመይ ኢለ ክጸሮ? ከቢዱኒ፣ ከቢዱኒ በደል ክሕርን የብልካ ዶ ክጋደል? እታ በደል ዘይብላ ንእሽቶ ዕሸለ፣ ጎያ ዘይጸገበት ንጽህቲ ሰገነ፣ ብዘይ ምሒር ጨካን ኣብ ገዛእ መሬተይ ክብራን እንትገሆስ ኣብ ቅድሚ ዝዓይነይ። ሞት እዩ ዝሕሸኒ ዘይቅበር ብደወይ፣ ኣነ እንዳሃለኹ ዘንብዑለይ ናዶ። ክሕሉየ ክብራ ባዕለይ ክበጽሓላ፣ ተዃሽሐ ዓደይ ሽማ ክመልሰላ፣ ኢልካ እንዶ ሰገረይ ዘብጻሕካያ ብራህዋ። ተመስግንያ መሬት ጸላም ኣይኮነትን፣ ክትምስክርያ ባዕላ ዛንታኻ ክትንትን። ክትምስክርያ መሬት ዛንታኻ ክትንትን። ሰጋር፣ ሰጋር፣ ሰጋር ጽኑዕና እግረ፣ ሰጊርካዮ ዘይስገር ገደል፣ ዘይርሳዕ በደል። ሰጋር፣ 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 ሰጋር ጽኑዕ ማእገረ። ሰጋር፣ ሰጋር፣ ሰጋር ትሑዝ ማህደረ፣ ሰጊርካዮ ማዕናፋት ሽርሒ፣ ዘይግመት ጉርሒ። ሰጋር፣ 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 ሰጋር እሙን ማህደረ። ሃበኒ ዝናረይ፣ ሃበኒ ዝናረይ፣ ሃበኒ ኸብረየካ ደጊምና ሓዋር። ሃበኒ ዝናረይ፣ ሃበኒ ዝናረይ፣ ሃበኒ ኸብረየካ ደጊምና ሓዋር። ሰጋር ምስ ዓረደ፣ ኣርሓ ኮይኑ ሽዑ ምስ ሰወደ፣ ከራትሞም ክርትምትም ኣበሎም፣ ኣብ ኣቕረዮም ረዳእ ዘይብሎም። ተሃንዲዱ ሃሊሉ ዝመጸ፣ ኣብኣ ከሎ ነዲኡ ቀበጸ፣ ዘይትምሕር ኮይናቶ ኢድ ሰጋር፣ ዘዝመጸ ኮነ ጥራይ ምቕባር። ሰጋር በዓል ዓቕሊ፣ ብሓቂ ዓቃሊ፣ ከመይ ከሰገርካዮ ዝኹሉ ገደል? ኣብ ቅድሚኻ ዘሎ ዘይውጻእ ዓቐብ፣ ሰጋር ጥሒስካዮ ብሓቦ ብትረት። ኣይ ጽንዓት ኣይ ሓቦ ሰጋር ትኸዶ፣ ምስ ብዙሓት ትገጥም እሞ፣ ክንዲ ብዝሖም ክንዲ ቁጽሮም ሕፍረት ትኸድኖም፣ ሰጋር ኩሎም ርእሶም ተንህኖ። ሰጋር ዋሕሳይ፣ ሰጋር ክብረታይ፣ ዓንዲ ዓዳይ፣ ሰጋር ማእገራይ። ሰጋር ሰጋር፣ ሰጋር፣ ሰጋረይ ሰጋር፣ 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 ሰጋረይ ሰጋር፣ ሰጋረይ እናዓረ እንዳዓለለ፣ እንዳዓለለ ዕማሙ ዓመመ። ሰጋረይ ተዓወትካ ጸሓይ ኣብሪቑና ኣሎ። ዓደይ ርሰይ ዝበለ ይዕወት እዩ፣ ይዕወት እዩ ንሱ እንዳሓደረ። ሰጋረይ ተዓወትካ ጸሓይ ኣብሪቑና ኣሎ። ሰጋር፣ ሰጋረይ ብሳላኻ ነጻ ኮይና ርኤ እዛ ትግራይ። እንደሪድ፣ እንደሪድ። ዓይንና ከይሪኦ ከም መኻኻብ ስሮ፣ ኣብዛ ዓባይ ሃገር ትግራዋይ ከይህሉ ኢሎም እንድዮም ኩሎም ተዝዘመትሉ። ትግራዋይ ክጸንት ብቃለ ሓባሩ። ኣይሓመቐን እምበር ኣይደነነን ህዝባ፣ መጥፊኢና ነይሩ እቲ ግብረ ምስባር። ደሓርስ እኳ ደኣ ህዝባ ምስ ዓሰለ፣ ሰጊርዎ ሰጋር ግብሮም እንዳፍሸለ። ኣብዚ ደሞ ኸላ ትግራይ ዘረበትካ፣ መን እዩ ኸ ሰጋር፣ ሰጋር ዝሻደለልካ? ሳላኻሲ መመሊሳ ትግራይ፣ መመሊሳ ክትደምቕ እያ ዓደይ፣ ዓደይ። ሳላኻ ወ፣ ሳላኻ ሰጋሮይ፣ መመሊሳ ክትደምቕ እያ ትግራይ፣ ትግራይ። ሰጋሮይ፣ ቸብ፣ ቸብ፣ ሰጋር፣ ሰጋር፣ ሰጋረይ ሰጋር፣ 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 ሰጋረይ ሰጋር፣ ሰጋረይ እናዓረ እንዳዓለለ፣ እንዳዓለለ ዕማሙ ዓመመ። ሰጋረይ ተዓወትካ ጸሓይ ኣብሪቑና ኣሎ። ዓደይ ርሰይ ዝበለ ይዕወት እዩ፣ ይዕወት እዩ ንሱ እንዳሓደረ። ሰጋረይ ተዓወትካ ጸሓይ ኣብሪቑና ኣሎ። ሰጋር፣ ሰጋረይ ብሳላኻ ነጻ ኮይና ርኤ እዛ ትግራይ። እንደሪድ፣ እንደሪድ። ዓይንና ከይሪኦ ከም መኻኻብ ስሮ፣ ኣብዛ ዓባይ ሃገር ትግራዋይ ከይህሉ ኢሎም እንድዮም ኩሎም ተዝዘመትሉ። ትግራዋይ ክጸንት ብቃለ ሓባሩ። ኣይሓመቐን እምበር ኣይደነነን ህዝባ፣ መጥፊኢና ነይሩ እቲ ግብረ ምስባር። ደሓርስ እኳ ደኣ ህዝባ ምስ ዓሰለ፣ ሰጊርዎ ሰጋር ግብሮም እንዳፍሸለ። ኣብዚ ደሞ ኸላ ትግራይ ዘረበትካ፣ መን እዩ ኸ ሰጋር፣ ሰጋር ዝሻደለልካ? ሳላኻሲ መመሊሳ ትግራይ፣ መመሊሳ ክትደምቕ እያ ዓደይ፣ ዓደይ። ሳላኻ ወ፣ ሳላኻ ሰጋሮይ፣ መመሊሳ ክትደምቕ እያ ትግራይ፣ ትግራይ። ሰጋሮይ፣ ቸብ፣ ቸብ፣ ካሜራማናት ኢኹም። እቲ ብቕርበት ነቲ ነገራት ኩሉ፣ ኤቨንትታት ይኹኑ፣ ፕሮጀክታት ይኹኑ፣ በቃ ቅጽበታት መሕዘኒ ይኹኑ፣ መሐጎሲ፣ ዘጋጥሙ ክስተታት ኩሉ ኣረባ ንስኻትኩም ኢኹም ክትቐርጹ እሞ፣ ሕዚ እስኪ ካብ ብጣዕሚ ክቐርጾ እውን ኣይነበረንን ዝበልካሉ፣ ዝሓዘንካሉ፣ መሕዘኒ ዝኾነ ንስኻ ተዋፊርካ ዝቐረጽካሉን ደስ ኢልካ ድማ፣ እኳ ኣነስ ኣብዚኣስ እኳ ተሳተፍኩ። ንዝኾነ ይኹን ሰብ ወይ ኢንተርቪው ዝተገበረሉ ሰብ ይኹን ወይ ዝኾነ ክስተት፣ እኳ ኣብዛ ቀረጻ እዚኣስ ኣነ እኳ ነበርኩ ኢልካ ትሕጎሰሉን፣ ብግልባጡ ድማ ትሓዝነሉ ንስኻ? እወ፣ ካብዚኤን ናብዛ ናሕዚ ግዜ ክወስደካ። ማለት ኣብቲ ናይ መጀመርያ ኣከባቢ ቴሌቪዥን ትግራይ ሙሉእ ብሙሉእ፣ ማለት ብክፋል ድዩ ዝበሃል፣ ያው ናብ በረኻ ወፂና ነርና ኢና። ዳሕራይ ኣብኡ ብዙሕ ነገር ርኢና ኢና። ብዙሕ ተኣምር እውን እናሰርሕና ፀኒሕና ኢና። ኣብ ሂል ናይ ተቐረፀ ግን ናትና ህይወት እውን ዝደሓነሉ ኢለ ክሓስቦ ዝኽእል ኣብ ጅራ ሓያል ደብዳባት ነይሩ። ካብ ጉሮሮ ናብ ጅራ ምስ ከድና 27 ሕዳር። 27 ሕዳር። ሕዚ ካብ ጅራ ናበይ ከድና? ያው ናብ እተን ሄሊኮፕተራት፣ እተን ክልተ ሄሊኮፕተራት ዝክረን እያ። ኣጋጣሚ ና ምንም ሓሰብና እየን። ኮፍ ኢልና ነርና፣ ያው ምስ ትዝ ይብለካ ተኮይኑ፣ እተን ክልተ ሄሊኮፕተራት መፅየን። ትሒተን እየን መፅየን። ትሒተን ብጣዕሚ። ኣጋጣሚ ግን ካብቶም ኩሎም ካሜራማናት ኣብ ጥቓይ ካሜራ ዝነበረት ናተይ እያ። ሽዑ ከመይ ገይረ በገቢለ እዘን ወዲያው ናብተን ሄሊኮፕተር ገይረ፣ እተን ሄሊኮፕተር ሕዚ ብታሪክ ኩሉ ሻዕ ኣብ ሚድያታት ዋላ ካብ ኩለን ሚድያታት ይረኣየን። ኩለን እናሓለፋ ማለት እዩ። እዚኣ ንታሪክ ምስርሐይ የሐጉሰኒ። ሽዑ ትዝክር ተኮይንካ ሰብ ይጓየ ነይሩ። ሓደ ሙያ ካሜራማንነት ደሞ ንታሪክ ሓደ ነገር ምስራሕ ማለት እዩ። ዝኾነ ካሜራማንነት ንከምዚ ሬዲ ተዘይኮይኑ ሬዲ ይኾነ። ሽዑ ኣነ እውን ህይወት ኣለኒ፣ ከምቶም ካልኦት ሰባት ምሓደምኩ ነይረ። ሰብ በቃ እንትን ኣትይዎ ነይሩ፣ ውጅንብር ኣትይዎ ነይሩ። ሻዕ ግን ኣነ ካሜራ ሒዘ ወዲያው ንዓይ ዝርኢ ነይረ። ትዝ ይብለኒ ተሻለ ኣጋጣሚስ እታ ካሜራ ሒዘ እናበልኩስ ማለት ዝኾነ ዘናምድናእኩ ኩነታት ማለት እዩ። ካሜራ እውን ሒዝካ ገለ ሒዝካስ ጽቡቅ ግዛ ምዛ ዝበለኒ እውን ነገ ቦታ ሰዓት ነይሩ ሽዑ ግዜ ይዝክር እየ። እሰን ንታሪክ ምትራፈይ ሓደ ደስ ይብለኒ። ካልኣይ እውን ኣነን ተወልደን ኮይንና፣ ተወልደ ግደይ ካሜራማን ኮይንና፣ እታ ናይ ሃገረ ሰላም ተወያ ኣብያ ዓዲ ዝወደቐት ሚግ እዚ ካፕቴን ክትሓዝ ከሎ። ክትሓዝ ከሎ ሽዑ ማለት እታ ሚግ ዋላ እያ ኣይንሓዛ፣ ተወልደ ሒዝዋ እታ ሚግ መጀመርያ ማለት ተወልደ ሒዝዋ። ዳሕራይ ግን ተጓይና ኬድና፣ እቲ ሰብኣይ ወሪዱ፣ ሰብኣይ ወሪዱ፣ ያው እቲ ህዝቢ እውን ተጓጉዩ፣ ካብ ኩሉ ካብታ ዝወደቐት ሚግ ንላዕሊ እቲ ህዝቢ ከየምልጥ፣ ከየምልጥ፣ ከየምልጥ ኢሉ ዝገበሮ ካብ ከተማ ዓብዪ ዓዲ ናብቲ ጎቦታት መዓዝ ደይቡ፣ እሱ ህይወቱ ሸይጡ ማለት እዩ። ይትኩስ ነይሩ እቲ ካፒቴን፣ ይትኩስ ነይሩ፣ ግን ምንም ይመሰሎ ተጓዩ ከይዱ ሒዝዎ። ሻ ኑ ሪከርድ ዝገየርና ንዓለም ዝተረፍናሉ ገጠመኝ እውን ክልቴና ነርና። ኣነ እውን ተወልደ እውን በብካሜራና በብኣንግልና ዝሓዝናዮ እዚአን ብጣዕሚ ዘሐጉሳኒ ማለት እዩ። ማለት ብዙሕ ዘሐጉስ ነገር ኣሎ እንዲ፣ ግን እናረሳዕናዮ ስለ ዝኾነ እዩ። ሕዚ ናይ ቀረባ ዘዘክረካ ዘሎ። ብህይወተይ ግን ዝሓዘንኩሉን ሰብ ወዲ ሰብ ከምዚ ድዩ ኢለ ዝሓዘንኩሉ ሰዓት ግን ንስኻትኩም ትዝክር ተኮይንካ ካብ ጅራ ንዛና ገጽ ከድኩም ምሽ? እዎ። ንዛና ገጽ ምስ ከድኩም ንሕና ተሪፍና ሓንቲ ጉጅለ። ኣነ፣ ዮሃንስ ብርሃነ፣ ዳሞራ፣ ዳሞራ፣ ተሻለ። ተሻለ ገለ ሓንቲ ጉጅለ ተሪፍና ነርና። ሽዑ ምስ ተረፍና እቲ ሹፌር እውን ጎይቶም እዎ። ተሪፍና እና ቅዱስ እውን ተሪፍና። ተሪፍና ብድሕሪኡ መዓት ደብዳባት ነይሩ፣ እናቐረጽና ነርና። ኣብ ሰመማ ዓዴት ማለት እዩ። ናይ ዓዴት ዋና ከተማ ሰመማ። ያው እታ ናይ ሱር ካምፕ ትቃጸል ተላ ገለ መጺኦም እናደብደብዋ ዝታት እናቐረጽና ውዒልና ኢና። ያው እቲ ካምፕ ተቓጺሉ፣ እቲ ዲፖ ተቓጺሉ፣ ገለ ገለ ሓያል ነዳዲ ገለ ገለ። እዚአን ቀሪጽና ንሰመማ ምስ መጻና ግን ኣብ ሰመማ ሆስፒታል እናሰራኹ ነይረ። ኣብ ሆስፒታል ያው ካብ ኤርትራ፣ ካብ ኣክሱም ብኤርትራውያን ተቐጥቂጦም ዝመጹ ንሕክምናስ ንሰመማ ዝመጹ ሰባት ነይሮም። ንኦም ኢንተርቪው እናገበርና ነይርና። ያው ከምዛት ነገር ዘሕዝን ታሪክ እናሰራሕና እናሃለና ኣብ ሰመማ ኣብ ሓደ ሆቴል ድሮን ትዝክሩ ተኮይንኩም ዓበይቲ መሳርያታት ያው ትውቂ ነይራ። ሸዓ ግን ሰብኣይ ናይቲ ህዝቢ በዝሒ ኩነታትን ናቲ ሕብረተሰብ ኩነታትን ርእዩ ኣንቲ ሉካንዳ ነይራ። ብዕራይ ሓሪዱ ብርክት ዝበለ ሰብ ኣብኡ እናተመገበ እናሃሎ ድሮን ነታ ገዛ ዋያ ዘብጽሐቶ ጉድኣት ብህይወተይ፣ ብህይወተይ፣ ብህይወተይ ዘይርስዖ ማለት እዩ። ሰብ ተጀፍጂፉ፣ ሰብ እግሩ ዘይሩ፣ ርእሱ ተፈጊዑ፣ እቶም ዝሞቱ ክደጎ ብህይወት ኮይኖም እዚ ኢዶምስ እናተንጠልጠለ ንብዓተይ በቃ ሲሉ ከም ካሜራማን ኮይንካ እውን ሙያ ስለ ዝኾነ እቲ ታሪክ ንታሪክ ንምትራፍ ትገብሮ ጻዕሪ እዩ። ከም ሰብ ኮይንካ ደሞስ ተኸትኪቱ ሰብ ርእሱ ዝማእኸል ርእሱ ተፈጊኡ ዝውሽጡ ትርኢ ብጣዕሚ ዘሕዝን ነገር ኣነ ብህይወተይ ዘሰቅቕ ዝረኣኹሉ ኩነታት እዩ። ከም ኣጋጣሚ እውን ሽዑ ያው ከም ትፈልጦ ያው ምግቢ ገለ ስለ ዘይነበረ ኣብታ ገዛ ትብላዕ ኣላ ተንሰምዕ ነርና፣ ሕና እውን ክንከይድ ነርና ኢና። ግን ናይ ኣምላክ ጉዳይ ኣብቲ ሆስፒታል እናሰራሕና ነርና፣ ሆስፒታል ሰመማ ያው ድሮን መፅያ ነቲ ቦታ ዋያ ዝረኣኽዎ ብቅርበት እውን ኩሉ ነገር ስለ ትቐርጽ ሻዕ ብጣዕሚ መሕዘኒ ነገር ርአ። ብህይወተይ ሕዚ ኣብ ርእሰይ ተቐሪጹ ዘሎ እቶም ሰባት። ያው ሕዚ እቲ ታሪኽ ምስናድ ኣብ ካሜራ እዩ ዘሎ። ብሕማቕ ይኹን ብጽቡቕ ይኹን በቃ ዝረአ ነገር፣ ዝጭበጥ ነገር፣ ዘኹርዕ ታሪኽ ይኹን ብጣዕሚ መሕዘኒ ታሪኽ ንቐጻሊ ወለዶ፣ እቶም ሕማቕ ስራሕ ኣብ ዝተፈጸሙ እውን ንዕኦም እውን ንኽረአዩ፣ እቲ ዝተሰርሐ ቅያ እውን ንቐጻሊ ወለዶ እውን ንኽፈልጦ፣ እዚ ኣብ ኢድኩም እያ ዘላ። ተምሊጣ ኣምሊጣ እያ፣ ከምታ ዝበልካያ ናይተን ሄሊኮፕተራት፣ በቃ እሳ ተተምልጥ ነይራ ኣምሊጣ እያ። ብጣዕሚ። ብዙሓት ሕዚ እውን ኣብ ዓይኒ ካሜራ ውሑዳት ስለ ዝኣተዋ እየን፣ በቃ ብጣዕሚ ኣሰቃቂ ነገራታት ንርኢ ዘለና እምበር ካብ ካሜራ ወጻኢ ብዙሕ ካብኡ ዝገድድ እውን ክህሉ ይኽእል። ኣጋጣሚ እቲ ሰብ ብህይወት እናተቓጸለ ካሜራ ስለ ዝተቐረጸ እዩ። ፈታትነካ እዩ ሰብ ብምዃንካ፣ ግን ድማ ቀሪጽካ ታሪኽ ክትስንድ ስለ ዘለካ፣ ሕዚ ከመይ ዝበለ ስብእና ክኾን ኣለዎ ትብል? ሕዚ ካሜራማን ከምቲ ዝበልካዮ ንህይወቱ እውን ከይሰስዐ ኣብ ማእከል ኲናት ይኹን ዝተፈላለዩ፣ እቲ ጋዜጠኛ ይኹን ናይቲ ካሊእ ናይ ሚድያ ስራሕ ካብኡ ዝበለጸ ድማ ናይቲ ካሜራማን እዩ። ቀሪጹ እዩ ግዴታ ከትርፎ ክስንዶ ስለ ዘለዎ እሞ ኣብዚ ካሜራማን ከመይ ክኸውን ኣለዎ ትብለ? ኣብ ታሪኽ ምስናድ። ካሜራማን ማለት ተጋዳላይ እና ናትና ከቕርቦ ስለ ዝደለኹ እዩ። ያው ተጋዳላይ ክላሽ ይሕዝ፣ ስናይፐር ይሕዝ፣ ወይ ግዛዕ ይሕዝ፣ ወይ መሳርያ ይሕዝ። ካሜራማን ደሞ ካሜሩ ይሕዝ። ንጸላኢኻ ከምቲ ተጋዳላይ ተኩስካ ኣብ ቀረባ ኮንካ ተኩስካ ከም ትኦ፣ እቲ ካሜራማን እውን ኣብ ቀረባ ኮይኑ እቲ ምስሊ ክሕዞ። ስለዚ እዚ ክገብር ተኾይኑ ቆራጽ ክኾን ኣለዎ፣ ኣክቲቭ፣ ርእሱ እውን ፈጣን ክኾን ኣለዎ። ማለት ከምታ ዝበልኩኻ ንባዕለይ ንምውጋስ ወይ ገለ ከይኮን እምበር፣ ሻ ኣብ ጎነይ ነበረት፣ ከምቲ ሰበይ ተዝሃድም ነይረ፣ ካሜራይ ኣብ ጎነይ እያ ነይራ። ማለት እታ ካሜራይ እውን ገዲፈያ እኸድ ነይረ ማለት እዩ። ተረዲሃኒ? ሻ ግን ወዲያው እተን ሄሊኮፕተር ምስ ረኣኹ በገቢለ ናብተን ሄሊኮፕተር ኣብ ዝባነይ ክትኩስ ትኽእል ነይራ እኮ እያ። እታ ካሜራ ዓባይ እያ፣ ምናልባት ኣብ ታርጌት እውን ክትኣቱ ትኽእል እያ። ግን ኣብ ከምዚታት ኢቨንት ተወልደ ግደይ ዝቐረጻ ሚግ ኣላ እኮ፣ ዓብዪ ዓዲ። ናይ ሚግ ፍጥነት ትፈልጣ ኢኻ። እሱ ሕዚ ቀሪጽዋ ብዙሕ ግዜ እንታይ ዓይነት ደብዳቤ ከም ዘካየዳ ንርኢ ኣለና ማለት እዩ። ታሪክ ኣቢሉ። ስለዚ ካሜራማን ማለት ቅጽፈት ንቅጽፈት ዝውስን ክኸውን ኣለዎ ዝብል እምነት ኣለኒ። ያው እቶም መብዛሕትኦም ኣዕሩኽተይ ድማ ከምኡ እዮም ዝብል እምነት ኣለኒ። ብስሩ እውን እኮ ንሓደ ቴሌቪዥን ወይ ሓደ፣ ንሕና ወዮና ቴሌቪዥን ስለ ዝኾንና ኢና እምበር፣ ናይቲ ዝቕረጽ ነገር ጽባቐ፣ ናይቲ ዝቕረጽ ነገር ተባሃጋይነት፣ ናይቲ ዝቕረጽ ነገር ሴንሲቲቭ ምዃን መን ድዩ? እቲ ካሜራማን እዩ ዝውስኖ። እስኻ ከም ጋዜጠኛ ድሌኻ ድኸም፣ ድሌትካ ጻዕር፣ ናይ ካሜራ ኣንግል ኣተሓሕዛ፣ ናይ ካሜራ ገለገለ ጻዕሪ ተዘይተሓዊስዎ፣ ናይ ካብ መደብ፣ ናይ ካብ ፕሮግራም ውድቂ ክትኸውን ትኽእል እያ። ትርድሃኒ? ክብለካ ዝደለኹ ነገር፣ ቢያንስ ሕዚ ኢንተርቪው ክግበር ተሎ ይሰምዕ፣ ሓደ ካሜራማን ይሰምዕ እሞ፣ ብትግርኛ መሸፈኒ ንብሎ። ነቲ መሸፈኒ ዝኾን ምስልስ እንታይ ዝናገር ዘሎ ሰብ? ሰብኣይ። ጥሜት፣ ጥሜት፣ ጠምየኒ ኣሎ፣ ጥሜተይ ከምዚኣ እዩ፣ ብቃል ካብ ዝናገሮ ብተግባር ከርኢ ኣለዎ። ስለዚ እቲ ኣብቲ ገዛ ዘሎ ጥሜት፣ ጥሜት ዝሸትት ነገር፣ ምስል ኣልሹ ናቲ ሰብ ገጽታ፣ ናቲ ሰብ ግዛ ኣንቢቡ ቀሪጹ ነቲ ሕብረተሰብ ኣብ ምሕላፍ ወሳኒ ግደ ይጻወት እዩ ማለት እዩ። ስለዚ ካሜራማን ማለት ተጋዳላይ እዩ። ካሜራማን ማለት ንህይወቱ ዘይስስዕ ክኸውን ኣለዎ። እቶም ናትና ካሜራማናት ድማ ከምቲ ትፈልጦ ያው እዮም ኢለ እዩ ዝወስዶ። ሕዚ እስኻ ጋዜጠኛ እውን ካሜራማን ኢኻ እውን። በቲ ትምህርቲ ጥራሕ እውን ዘይኮነስ ብተግባር እውን ስለ ዝሰራሕካሉ፣ ሕዚ ክትቀርጽ ከለኻ ወይ ክትሓቶ ወይ በቲ እስኻ ዝደለኻዮ እቲ ጋዜጠኛ ዘይሓተቶስ በቃ ኣብኡ ኣብ ምሕጋዝ ወይ በቃ ከምዚ ተዝኸውን ትብለሉ እኒኦ ዶ ናብቲ ሕቶ ንስኻ፣ ምኽንያቱ ለሚድካ እቲ ስራሕ ሰሪሕካሉ ስለ ዝኾንካ ኣብኡ ወይ ንሓገዝካ ኣብ ምኻድ ከመይ ትንቀሳቐስ? ብጣዕሚ ዝፍትነኒ ሓንቲ ነገር እናነበረካ እቲ ጋዜጠኝነት እዩ ዝፍትነኒ እዩ። ሕዚ መብዛሕትኡ ግዜ ካሜራማን ክንከውን ተለናስ ስኢልና ሰማዕቲ ነገር ገለ ንውሰድ። ያው እቶም መሳርሕትና ተጥይቖም ትኽእል ኢኻ። ብሃይሉ እንዳም ኣሸጋሪ እየ። ዘሊለ ኣቱ ኢንተርቪው ይገብር። ማለት ገገሊኡ ጋዜጠኛ ደስ ይብሎ፣ ገገሊኡ ጋዜጠኛ ደሞ ኣብ ሙያ ኣትዩ እዚ ሰነፍ ጋዜጠኛ እዩ። ባይዘወይ ክነግረካ። ኣብ መብዛሕትኡ እስኻ ሕዚ ኢንተርቪው እናገበርካ፣ እስቲል ሕዚ እውንስ ብኸምዚ ተዝሓተት፣ ብኸምዚ ተዝብል፣ ብኸምዚ ተዝገብራ ነይሩ ይብል እየ እኮ። ኣና ብርክት ገገሊኦም እንዲያውም ካብቲ እሳቶም ዝሓትዎ፣ ኣነ ዝሓትዎ ዝበዝሐሉ ግዜ እኒአ። ካብኡ ብተወሳኺ ግን እቶም ጋዜጠኛታት ሓቲቶም ይውድኡ እሞ፣ ምስ ወድኡ እቲ ኢንተርቪው ከምዚ ተትገብርዮ ነይሩ ወይ ከምዚ ተትገብሮ ነይርካስ ምጸበቐ ነይሩ። ማለት ገገሊኡ ከይብለካ ወይ ደሞ ኣብ ስምዒቱ ንዘይምእታው ገለ ትገብር እሞ፣ ኣይ፣ እዚአን ሕቶኻስ ከምዚ ከምዚ፣ እዚአን ከምዚ ከምዚ ተትገብራ፣ ግን ዘየምልጥ ሰብ ተኾይኑ ግን፣ ማለት ዘምልጥ ሰብ ተኾይኑ፣ ሓንሻ ኢንተርቪው ጌርካሉስ ተኸይዱስ ዘይተግንዮ፣ ብፍላይ ሰበ ስልጣናት ግዛ ተኾይኖም ግን የቐንየልና ቅድሚ ምባሎምስ፣ እሺ ሓንሻ እስኪ ኣነ ደሞ ክሓትት ይብል፣ ይሓትት እየ። ያው እቲ ጋዜጠኛ ተደልዩ ይወስዶ፣ ተደልዩ ደሞ መብዛሕትኡ ግን የመስግን እዩ። ብጣዕሚ ይፈታተነኒ እንዲያው። ሕዚ ንስኻ ምስቲ ናይ ጋዜጠኝነት እውን ፍቕሪ ስለ ዘለካ ዝኾነ ኣንግል መሪፅካ ባዕለይ ክሰርሕ እየ ኢልካ ሓሲብካ ትፈልጥ ዶ? ወይ በቃ እዚ ክሰርሕ እየ ኢልካ ትልሚ ኣውፂእኻ፣ ኣብዚ ከመይ እንታይ ሓሳብ ኣለካ? ማለት ከምዚ ብዙሕ ኣነ ዝሓሰብክዎ ነገር የለን። ኦረዲ ብቲ ኣብዚ ዘሎ ስራሕ ፃዕቂ ስለ ዘሎ፣ ቅድም ግን ኦረዲ ከምቲ ትፈልጦ ንሰርሕ ነይርና። ግን ከም ካሜራማን ዝኾነ ነገር ትርኢ እሞ ምስ ካሊእ ጋዜጠኛ ከድካ ወይ ምስ ዝኾነ ጌርካ ትኸድ እሞ እዚኣስ እከለ ተዝሰርሓ፣ ኣነ ካሜራማን ኮይነ ንእከለ ዝበሃል ጋዜጠኛ ነጊረ ተዝሰርሓ እንብሎ ግን መዓት ኣሎ። ብኸምኡ ዝሰራሕናዮ ብዙሕ እኒኦ። ሕዚ እውን ዋላ ሕዚ እውን ዝኾነ ደስ ዝብል ተመክሮ ዘለዎ ሰብ ትርኢ ተለኻስ እዚ ተዝቐርፆ ትብል እሞ፣ ግን ኦረዲ ከም ካሜራማን ያው ብዙሕ እቲ ባይታ ስለ ዘይትረክቦ ምስቲ ብቐረባ ዘሎ ጋዜጠኛታት ትነጋገር እሞ ኬድካ ንሰርሖ መዓት እዩ። ብኸምዚ እውን ያው ክላሲካላት ተሰርሐ ኣሎ፣ ብዙሕ ነገር ተሰርሐ ኣሎ። ያው እቶም ብፍላይ ካባይ ንላዕሊ እቶም ካልኦት ካሜራማናት ብርክት ዝበለ ሰሪሖም እዮም። ያው ሕዚ እውን ወሲኽካሉ ኢኻ እምበር ነቲ ጥበብሲ ብካሜራማን እውን ወሲኽካሉ ኣለኻ። ዞሮ ዞሮ ሕዚ ናይ ባዕልኻ ስራሕ ወይ ክተውፅእ ትኽእል ወይ እውን ብጥረውታ እውን ክኾን ይኽእል። ብዝተፈላለየ ምስሩን ካብቲ ምስ ወፃኻ መኒኡ ኣብ መኒኡ ከድምዮ እዩ ኣብኡ እየ እውን ትብል። ሕዚ ኣብ ድርሰት ድዩ፣ ኣብ ተዋሳኣይ ድዩ፣ ኣብ ካሜራማን ድዩ፣ ወይ ኣብ ዳይሬክቲንግ ኣብኡ ሕዚ ኣብ ሓዲኡ ብዚኣ መሪፅካ ቀፅል ተትበሃል መን እየን ምመረፅካ? ንምምራፅ ያው ኩለን ተመሳሳልቲ እየን። ያው ግን ኦረዲ ኣብ ክልተ ግን ከድህብ እየ። ኣብ ዳይሬክተርን ናብ ፊልም ተዋሳኣይ ወይ ናብ መድረክ ተዋሳኣይ ተኮይንካ ናብ ምንታይ ትመጣጠር ኣለኻ መስለካ? ናብ ዳይሬክተር፣ ናብቲ ዝለዓለ ማለት እዩ። ስለዚ ኣብኡ ብርኪ በፂሐ ኢለ ይሓስብ እየ። ምስራሕ ኢለ ኣይተርፍን። ባይዘወይ ዕድመ ይሃበና፣ ሰላም ይፈጠር። ኣብዚ ሕዚ ሰዓት ፊልም ክትሰርሕ ወይ ድራማ ትሰርሕ ወይ ሙዚቃ ክትሰርሕ ያው ከም ትፈልጦ፣ ሕዚ ግን ያው ንወደፊቱ ምስ ፈጣሪ ሰላም ይምፃእ እምበር ኣብ ምውሳእ ሓዊስካ ያው ካሜራ እውን ሙያ ብዝበለፀ ስለ ዝሓዝክዎ ዳይሬክተር እውን ናብ ምዃን ተስፋ ይገብር እየ። ሕቶታተይ ወዲአ ኣለኹ እሞ ኣብ መወዳእታ ትብሎ፣ ተሕልፎ መልእኽቲ ከምኡ እውን በዓል እዩ እሞ ናይ እንኳዕ ኣብፀሐኩም መልእኽቲ፣ ክልቲኡ መልእኽቲ ትብሎ ነገር እውን ካብኡ እውን ናይ በዓል እንኳዕ ኣብፀሐኩም መልእኽቲ። ኣነ መጀመርያ ከሕልፎ ዝደሊ መልእክቲ ድምር ኣቢልካ ንሙያ ካሜራማንነት ዝወሃብ ጠመተ ዝሞተ እዩ ኣብ ትግራይ። ሕዚ ብዙሕ ኣዋጊእናሉ ኢና። ቴሌቪዥን ቴሌቪዥን ክኸውን፣ ክሊፓት ክሊፓት ክኸውን ማለት ሕዚ እቲ ክሊፓት ክንርኢ ተለና ብጣዕሚ ተመሲጥና ምናምን ንርኢ። ሕዚ ኣብ ካሊእ ቦታታት ካብ ትግራይ ወፃኢ ንእሽተይ ትኩረት ይረክብ ኣሎ እዩ። ኣብ ትግራይና ግን ትኩረት ዝረክብ ኣሎ ኣይመስለኒ። ኢቭን ኣብቲ ሙያና ኣብቲ ትካልና እውን እንተረኣኻስ ብዙሕ ነቲ ካሜራማን ትኩረት ዝወሃብ ኣሎ ኣይመስልን። ንምንታይ? ቴሌቪዥን ቴሌቪዥን ከግብሮ ተኮይኑ እቲ ካሜራማን እዩ። ክሊፓት ክሊፓት ከግብሮ ተኮይኑ ካሜራማን እዩ። ፊልምታት ፊልም ከብሎ ተኮይኑ ካሜራማን እዩ። ዶክሜንተሪታት ሕዚ ስነት ዘለዎ ታሪክ እውን መብዛሕትኡ በረኻታት ከይዶም ኣብ ሬጅመንትታት ኣብ ኣርምታት ገለገለ ኣትዮም ኣብ ውሽጢ ኣትዮም ሂዞም ዝመፁ ዘሎ ካሜራማናት እዮም። ክድነቕ ይግባእ። እንዲያም ከምዚ እዚ ዓባይ ጅማሬ እያ። ሕዚ ናብ ማን ድዩ እውነት ከም ካሜራማን ከም ትግራይ ቴሌቪዥን ከም ትግራይ ሬድዮስ ንካሜራ ትኩረት ተዋሂቡ ድዩ ንሕና ኢንተርቪው ክንገብር ተፀዊዕና ይብል ኣለኹ እኮ እየ። ተረዲሃኒ? ስለዚ እዚ እውን ሓደ ጅማሬ እዩ፣ ደስ በሃላይ እዩ። ስለዚ ንወደፊት እውን ካሜራማን ትኩረት ዝረኽበሉ መንገዲ ተዝፍጠር፣ ብሙያ እውን ብስልጠናታት እውን ብገለ ዝድገፈሉ ተዝፍጠር ንትግራይ ዓብዪ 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 ክስታያት እዮም። ሕዚ እንሪኦ ትግራዋይስ ታይ ማለት እዩ? ትግራዋይ ናይ ፅንዓት ትግራዋይስ ከመይ እዩ? ትግራዋይ ትግራዋይ ዘብሎ ነገርስ ታይ እዩ? እዚ ኩሉ ገድልታት ሓሊፎም ከምዚ መፂኦም ኢልናስ ብወረ ይኮና ንሰምዖ ዘለና። ተሰኒዱ እንሪኦ ዘለና። መን እዩ ሰኒድዎ? ካሜራማን እዩ። ስለዚስ ነዚ ታሪክ ዝሰርሕ ካሜራማን ትኩረት ምሃብ የድሊ ኢለ ይሓስብ። ስለዚ የቐንየለይ፣ ርሑስ ኣውደ ዓመት። ያው በዚ ኣጋጣሚ ንስድራይ ንወለደይ ያው ኣብዚ ብርኪ ንዘብፅሐኒ ተክለሃይማኖት ኣስፋው ኣቦይ፣ ነደይ ኣወጣሽ ኪዳነ ማርያም፣ ንበዓልቲ ገዛይ ርግበ ሳህሉ፣ ብሓፈሻ ንህዝቢ ትግራይ ከምኡ እውን ብዝበለፀ ደሞ ኣብ ቃልሲ ኣብ በረኻ ኣብ ምኩሻሕ ንዝርከብ ተጋዳላይ እቲ ጅግና ተጋዳላይና እንኳዕ ኣብፀሐኩም። ብዝበለፀ ደሞ መሳርሕተይ ኩሎም ጋዜጠኛታት፣ ብፍሉይ ደሞ ንካሜራማናት ምሳይ ዝሰርሑ ዘሎ ካሜራማናት ናይ ትግራይ ቴሌቪዥን ይኹን ናይ ድምፂ ወያነ እና ካልኦት እውን ያው እንኳዕ ኣብፀሐኩም ክብል ይደሊ። ብሃይሉ ተክለሃይማኖት፣ ዕድመና ኣኽቢርካ ኣብዚ ኣብ ስቱድዮ ሬድዮ ትግራይ መፂኻ ስፍሕ ዝበለ ፃንሒት ስለ ዝገበርካ ብሽመይን ብሽም ኣድመፅቲ ሬድዮ ትግራይን ክብረት ይሃበለይ። ኣነ እውን የቐንየለይ። ንመጀመርያ ግዜ ካሜራማን ካሜራ ሙያ እዩ ተባሂሉ ያው እዚ ዕድል ምርካብና የቐንየለይ። ክቡራት ኣድመፅቲ፣ ምስ ካሜራማን መሳርሕትና ብሃይሉ ተኽለሃይማኖት ዝገበርናዮ ወግዒ ጽቡቕ ጻንሒት ከም ዝነበረኩም ተስፋ ይገብር። ደጊምና ሕዚ እውን ርሑስ በዓል ፋሲካ ወይ ድማ ትንሳኤ ክኾነልኩም ተመኒና፣ ዝተፈላለዩ ምድላዋት ሬድዮ ትግራይ ሕዚ እውን ናባኹም ከብሉ እዮም። ምርጫኹም ሬድዮ ትግራይ ግበሩ። ጽቡቕ በዓል ክትሕልፉ ኢኹም። እንተ ንሎማዓንቲ መደብ ዕዱም ጋሻና ኣብዚ ተዛዚሙ ኣሎ። ኣብ ዝቕጽል ዳግማይ ትንሳኤ ድማ ሓደ ዕዱም ጋሻ ሒዘልኩም ክመጽእ እየ። ብርሃነ መስፍን መደብ እናመራሕኩ ምስቲ ዕዱም ጋሻ ጸኒሐ። ምስ ዝተረፉ ምድላዋት ሬድዮ ትግራይ ሰናይ ጻንሒት ክኾነልኩም ተመንየ። ብሩኽ ኣውደ ዓመት።